ሰናይ ምምሕዳር ኣብ ዝኾነ ይኹን መንግስታውን ዘይመንግስታውን ትካላት ብጣዕሚ ወሳና እዩ። ሰናይ ምምሕዳር እንተሃልዩ ድማ ሰላም፣ ልምዓት፣ ዕብየት፣ ተኣማንነት፣ ግልጽነት፣ ተሓታታይነትን ፍትሓውነትን ይህልው እዩ። ቁኑዕ ዝኾነ ሰናይ ምምሕዳር እንተሃልዩ ዜጋታት መሰሎም ሕልው እዩ። ሃገርና ኢትዮጵያ እንተሪና ንብርኪ ዝበሉ ዘበናት ኣብ ሰናይ ምምሕዳር ዝሰርሐትን ሕዚ እውን እናሰርሐትሉ ትርከብ። ኣብ ሰሜናዊ ክፋል ሃገርና ኢትዮጵያ ቅድሚ 2013 ዓ.ም ኩናት ምፍጣሩ ዝነበረ ሰናይ ምምሕዳር ዝሓሸ ከም ዝነበረ ዝዝከር እዩ። ኮይኑ ግና በቲ ዝተፈጠረ ጎንፂ ምኽንያት ኣብቲ ክልል ዝነበረ ዝሓሸ ሰናይ ምምሕዳር ከምቲ ቅድሚ ኩናት ዝነበረ ክቕፅል ኣይከኣለን። ናይዚ ምኽንያት ድማ ኣብቲ ከባቢ ብዝነበረ ጎንፂ ኩናት እዩ። እቲ ጎንፂ ደው ኢሉ ሰላም ምስ ዓሰለ ነቲ ዝረአ ዘሎ ጸገም ሰናይ ምሕደራ ንምዕራይ ግዝያዊ ምምሕዳር ክልል ትግራይ ምስ ዝምልከቶም ኣካላት ኣብ ምስራሕ ይርከብ። ካብ ከተማ መቐለ ንኣንፈት ምብራቃዊ ዞባ ኣስተታት 42 ኪሎ ሜትሮ ርሕቐት ትርከብ ናይ ቱሪዝም መባፅሕ ዝኾነት ናይ ወረዳ 2 ኣብ ላዕሎ ውቅብቲ ከተማ ውቕሮ ብኣካል ተረኺብና ድሕሪ ስምምዕነት ሰላም ኣብ ሰናይ ምምሕዳር ኣድሂብና ዝገበርናዮ ጻንሒት ከምዚ ዝስዕብ ይኸውን። ከተማ ውቕሮ ከም ትፍለጥ ቅድሚ ኩናት ካብተን ዕርየን ቅልጢፈን ዝዓብያ ዝነበራ ከተማታት ሓንቲ እያ ነይራ። ብናይ ከተማ ምዕባለ ብናይ ኢኮኖሚኡ ኣጠቃላይ ናይ ሰናይ ምምሕዳር ስራሕትን ናይ ሰላምን ድሕነትን ስራሕትን ትረአ ተሎ ቅልጢፈን ካብተን ዝዓብያ ዝነበራ ሓንቲ ኣብ ቅድሚት ትስራዕ እውን እያ ነይራ። ውዕሊ ፕሪቶርያ ተፈጢሩ ውዕሊ ፕሪቶርያ ካብ ዝፍጠር ኩሉ ነገር ተቐንጢጡ እዩ እንተዘይበልና ትኹናት ድምፂ ተኽሲ የለን ሕዚ እዚ ሓደ ዓብዪ ቁም ነገር እዩ። ቀፂሉ እውን እቲ ማሕበረሰብ ባዕሉ ሰላም ድሕር ዳኣ ልኢ ኮይኑ ሰላም ድሕር ዳኣ ንሕብረተሰብ ረኺብካ ኣሎ ኮይንካ ባዕሉ እዩ ዝሽቅል ባዕሉ እዩ ዝፅዕር። ከም ከተማና እውን ትርኢ ተለና ድሕሪ ናይ ፕሪቶርያ ጥቅምቲ ስምምዕነት ናብ ሙሉእ ተግባራዊ ዋላ እንተዘይኣተወ ግን እቲ ማሕበረሰብ ብደስታ ተቐቢሉ እታ ዝኽእላ ኣብ ናይ ልምዓት ስራሕትና በተለይ ከተማ ኣብ ናይ ደኣንት ስራሕቲ ኣብ ማኒፋክቸሪንግ ስራሕቲ ኣብ ኣጠቃላይ ኣብቲ ሓሙሽቲኦም ዘርፊ ናይ ኢኮኖሚ ተባሂሎም ዝፅውዑ ብታ ዘላቶ እናተንቀሳቐሰ እዩ ዝርከብ። ኣብ ውቅብቲ ከተማ ውቕሮ ድሕሪ ዝተረኸበ ኣፋፍነት ሰላም ስዒቡ ሰናይ ምሕደራ ኣብታ ከተማ ንምዕሳል ብዝተዋደደ መንገዲ እናተሰርሐ ከም ዝርከብ ምክትል ከንቲባ ከተማ ውቕሮ ኣይተ ሓድሽ ኣሰፋ ይዛረቡ። ሰላም እውን ተሪእናዮ እቲ ከባቢ ባዕሉ እቲ ማሕበረሰብ እናሓለወ ኣብ ልምዓት እውን ባዕሉ ኣብ ሰላም እውን ባዕሉ ከተምኡ እውን ኣብ ፅሬት ፅባቐ እውን ኣብ ተፈላለየ ስራሕቲ እውን እናሰርሐ ዝኸይ ዘሎ እቲ ሕብረተሰብ ዝሕሸ ግንዛቤ እውን ኣለዎ ዝሕሸ ምንቅስቃስ እውን ኣለዎ። ካብዚ ብምብጋስ እውን ዋላ ተዘይብሉ ተስፋ ከይቆረፀ ተዘለዎ እውን እናሃበ ኣብ ነጋዶ ናይ ተዓዲ ይኹኑ ናይ ደገ ናይ ዘለው ተወለድቲ ዝዓድን ብዘለእኽዎ ገንዘብ እናገበረ እውን እናተደጋገፈ እዩ ዝመሓደር ዘሎ። ሕዚ ከም ከተማና እንጥቀመሉ ዘለና ብናይ ባንኪ ዓለም ናይ IDP ተባሂሉ ዝተበጀተ በጀት ኢና ኣብ ናይ መሰረተ ልምዓት ስራሕቲ ክብልስቶን ኣብ ናይ መሰረተ ልምዓት ስራሕቲ ፀፀር መንገዲ ኮታስ ንእሽተያት ይኹኑ ዓበይቲ ስራሕቲ ንሰርሖም ዘለና ናይ ልምዓት ስራሕቲ ብዚ ደረጃ እዚ ዝተረኸቡ እዮም። እዚኦም ብምርካብና እውን ይንኣስዕበ ኣብቲ ከተማ ዘለው ፀገማት ሙሉእ ፈቲሕናዮም ኢና እንተዘይተባሃለ ንውስን ሰብ ግን ናይ ስራሕ ዕድል እናፈጠረልና ይኸይድ። ሰናይ ምምሕዳር ንምምፃእ ድማ ቀረብ ናውትታት ናይ ባዕሎም ኣስተዋፅኦ ኣለዎም እዩ። ኣብ ምምሕዳር ከተማ ውቕሮ ስራሕቶም ብኣግባቡ ንኸይውግኑ ብርኪ ዝበሉ ፀገማት ከም ዘለዎም ሰራሕተኛታት እቲ ምምሕዳር ይገልጹ እዮም። ኣብ ግልጋሎት መሃብ ብዙሕ ነገርና ንችገር ካብቶ ወንበር ጀሚርካ ወረቐት ፕሪንተር ኮምፒውተር እዚ ዝበሃል ነገር የለይ ግን ያው ድሕሪ ትውዕሊ ከሞላ ጎደል ሲቪል ሰርቫንት እናኣተየ ብሰዓቱ ግልጋሎት ይብሎ እዩ ግን ኣብ ዘይተማልአ ኣብ ዘይተመቻቸየ ኮይኑ እዩ። ስለዚ ያው ተወሳኺ እውን ያው ናይ 17 ወርሒ መሃያና እውን የተዋውናን እዚ ማእኸል ገበረ ግን ብዙሕ ከቢድ ፀገም ኣለና። ያው ወሃባ ግልጋሎት ኣይመስልን ዝብል ያው ካብ ውዕሊ ፕሪቶርያ ጀሚሩ እስካብ ሕዚ ዘሎ እቲ ከንቲባ ዋላ ናይ መንግስቲ ዝኣክል በጀት ኣሎ እንተዘይበልና ናይ IDP በጀት ተታሒዙ ባዕሉ እቲ ህዝቢ ከም ህዝቢ ተራዳድኡ ተወያይቱ ኣብ ፅቡቅ ግልጋሎት እዩ ዘሎ። ንኣብነት ከውልሰን ምጥቃስ ይከኣል እዩ፣ ፀፀር መንገዲ ምጥቃስ ይከኣል እዩ። እቲ ግልጋሎት ወይ ከዓ እቲ ዕግበት ዋላ እኹል ይሃሊ ግን እቲ ማሕበረሰብ ተራዳድኡ ባዕሉ ንባዕሉ ተወያይቱ ከመይ ክንራዳ ኣለና ከመይ ግልጋሎት ክንወሃብ ኣለና ኢሉ እቲ ከንቲባ እውን ኣብ ስራሕ ጀሚሩ ኣሎ። እቲ ወረዳ ከም ወረዳ ቁመና ሒዙ እዚ ናብ ስራሕ ተኣታትዩ።
ነበርቲ ከተማ ውቕሮ ንዝረኣዩ ክፍተታት ሰናይ ምሕደራ ብምጽናዕ ነቶም ዘለዉ ጸገማት ምስ ዝምልከቶም ኣካላት ብምዝራብ ንክፍትሑ ዓብዪ ግደ ዝጻወት ዘሎ ማሕበረሰብ ምዃኑ እቶም ምክትል ከንቲባ ከምዚ ዝስዕብ ይጸርሑ። ኣጠቓላሊ እቲ ከም ዘፈር ኢኮኖሚን ከም ከተማ ምሕዳርን እንትርኢ ተለና እቲ ዝተዋደደ ናይ መሪሕነትን ናይ ሕብረተሰብን ናይ ነጋዳይን ምትእስሳር ስለ ዘለዎ ናፍቲ መስመር ንሱ እናመፀ ኩለኻ ጉጉድለትካ እውን ብሓባርና ገምገምካ ስለ ዝውሰድ ናይ ነጋዶ መሪሕነት ዝበሃል ኣለዉ ናይ ባዕሉ ናይቲ ቻምበርን ናይ ማኒፋክቸሪንግ ናይ ዘርፍታትን ናይ ቤት ዕጀታት እውን ብቦርድ ዝመሓደራ ቤት መዘጋጃ ማይ ግልጋሎት ሆስፒታላት ኣለውና ብጠቕላሊ ቤት ናይ መንግስቲ መምርሒ ዝመሓደሩ ድማ ብኣዋጅ ናይ መንግስቲ ዝመሓደሩ ትሽዓተ ዝኾና ኣብያተ ዕጀታት ኣለዋና እዚአን ናይ ባዕሉ ናይ መድረኽ ዝራኸበሉ ናይ ሰነድ ስምምዕነትን ኣለዎ እንተገደዚ ኣብ ወርሒ ሓደ ግዜ ይራኸብ እዩ እቲ ካቢኔ ድማ ኣብ ሰሙን ኣብ ክልተ ቀን እናተኣከበ ተን ብሉፃት ነገር እንታይ እየን ተን ዘጉዲልናየን እንታይ እየን መን ኣጉዲልወን ከመይ ንፈትሐን ኣብ ዝብል ሰፊሕ መድረኽ ኢና ንፈጥር ሕዚ ንምንታይ ትጉለት ተፈፂሙ ይኮና ንብል ትጉለት እንትፍፀም እንተሎ ከመይ ንምሉ ኦልሬዲ ትጉለት ተፈፂሙ እዩ እቲ ጉለት ዝተፈፀመ ካብ ዓቕሚ ምንኣስ ድዩ ዓቕሚ ናሃለዎ ካብ ትርግምቲ ድዩ ብዝብል ብዝተፈላለዩ መንገድታት ንሪኦሞ እዚ ሪኢኻ ሰብ ንናይ ልኩዕ ባዕሉ እናወሰደ እቲ ሓደ ዝፈልጦ እቲ ሓደ ዘይፈልጦ ዝኾነሉ እውን እናተደጋገፈ ከምቲ መሪሕነት ናይቲ ወረዳ እውን እቲ ሓባር ኮሚቴ ዝበሃል ወይ እቲ ላዕለዋይ መሪሕነት ናይቲ ወረዳ ዝበሃል እውን ሓሙሽተ ላዕለዋይ ኣመራርሓ ከተማ ኣሎ ብሓባር ኮሚቴ ደረጃ ዝርአ እናተመቃቐለ እዩ ገዛዕ እዩ ዝወስድ ሰለስተ ሴክተራት ሓደ ክሕግዘሉ ዝኽእል ሓደ እውን ክሕግዘሉ ብዝኽእል ብናይ ክላስተር ኣወዳድባ እናገበረ እውን ዝግምግመሉን ዝወስደሉን ማለት እዩ ከምኡ ገይሩ ስለ ዝወስድ በብግዚኡ እውን ዘለዎ ደረጃ እናርአየ ስለ ዝኸይድ ናይ ምንባብ ባህሪ ኣለዎ እዚ ስለ ዝኾነ እውን ኣነ ዘይፈልጦ እቲ ሓደ ወልኣና ይሃሉ ይምልሶ ሓደ ኮይንካ ስለ ዝኽየድ እቲ ናይ ምንባብ ስራሕትና እውን ምስ ኩሎም መዳርግቲ ኣካላት ሓደ ኮይኑ ዝኸይድ ብዝኾነ እቲ መንግስቲ ጥራሕ ዘይኮነስ መንግስትን ካብ መንግስቲ ወፃእ ዘለውን ሓፋሽን ናይ ባዕሉ መራኸቢ ሰዓትን ቦታን ኣለዎ ሰራሕተኛታት መምሕዳር ከተማ ውቕሮ ዋላ እኳ ከምቲ ቅድሚ ሕዚ ዝነበረ ስራሕና ኣይኹን እምበር ድሕሪ ስምምዕነት ሰላም ግና ዝሓሸ ምንቅስቃስ ስራሕ ከም ዘሎ ይዛረቡ እዮም ድሕሪ ስምምዕነት ጽቡቕ እዩ ማለት ይሕሽ ብፍላይ መንግስቲ ሰራሕተኛስ ምንም ነገር ኣይነበረና ያው ከቢድ ግዜና ሓሊፍና ተናእሰ ግን ተወርሓዊት መሃያውን እናተኸፈልካ ትግልጋሎት ምጅማር ግን ኣነ በኩለይ ሕጉስቲ እያ ተገልጋላይና ፀገሙን ምፍታሕ ዓብዪ ፃዕሪና ንሰርሕ ግን እኹል ድዩ ኣይኮነን ምክንያቱ መስርሕ ያግተካ ከም ዝበልኩም እዩ ብፍላይ ድሕሪ ኩናት ብጣዕሚ ከቢድ ሃሳይ ይወፅሕና እቲ ዝነበረ ስርዓት ዝነበረ ሰራርሓት ዝነበረ ታሽሙ ብጣዕሚ በታችን ዘሎ ግን ኣብኡ ንምእካብ ግን እስካዕ ሓዝ ዘሎ ምምሕያሽ ኣሎ ብፍላይ ኣብዚ ሕዚ ግዜ ተጠናኺሩ ኣብቲ ንቡር ናይ ምምላስ ተንከርከር ጥንካር ኣሎ ሕዚ ህዝብና ክረክዕ እንተኮይኑ እኹል ዕግበት ክንምለሰሉ እንተኮይና ከንቲባ ተጀሚሮ ዘሎ ሰራርሓ ኩሉ እቲ ሕብረተሰብ እውን ክዓግብ እንተኮይኑ እቲ ጀሚርና ዘለና ጅማራ ወይ ድማ እቲ ዘሎ መስርሕ ተጠናኺሩ ክቕፅል ክኽእል ኣለዎ ከም መራርሓ ናይቲ ከተማ ኮይና እንትርኢ ተለና በተለይ ከም ዘፈር ቁጠማ ከም ኢኮኖሚ ማእኸል ኮይና እንትርኢ ተለና ተስፋ ዘለዎ ማሕበረሰብ እዩ እንተነጉድል ተለና እውን ነጉዲል ካይሉ ዝነቅፍ ጽቡቕ እንትሰርሕ ተለና እውን እታ ጽቡቕ ብእዋና ዝህብ ስለ ዝኾነ ተደጋጊፋ ንምዕባይን ንምልዋጥን ዓብዪ ተስፋ ዘለዎ ከተማ እዩ ዋንነቱ ግን ናይ ላዕሊ ዝኒአ ኩነታት እቲ ፌደራል መንግስቲ እውን ንዙይ ደጊፉ ናይ ዝሓለፈ ዝነበረ ከምዚ እዩ ካብ ዝብል ወፂና ናብ ሓደ ከምፀና ዝኽእል ኦልሬዲ መንግስታት ሓለፍቲ ኢና ህዝቢ ግን ኣይሓልፍ ንዘለኣለም ዝነብር እዩ እንድሕር ዳኣ ዝሓልፍ ኮይኑ መንግስቲ ንዘለኣለም ዝነብር ታሪክ ሰሪሕካ ህዝቢ ዘቀራርብ ታሪክ ሰሪሕካ ምሕላፍ ግን ስለ ዘድሊ ናብዚ ዘምፅእ ሓሳባትን ተልእኾታትን ሒዝካ ምስራሕ ግን ዝለዓለ ዕድል ዝህብ እዩ ከተማ ውቕሮ ከም ዝፍለጥ ማእኸል መስሕብ በፃዕቲ ዓድን ኮንፈረንስን ምዃና ወዳዓዊ ሓቂ እዩ ቅድሚ 2013 ዓ.ም ዝነበረ ዋሕዚ ቱሪዝም ናብ ንቡር ንምምላስ ብርክ ዝበሉ ስራሕቲ እናተሰርሑ ይርከቡ ኣብዚ ሕዚ እዋን በፃዕቲ ዓዲ ናብታ ከተማ እናኣተዉ ከም ዝርከቡ እውን ኣይተሓድሽ ይገልጹ እዮም ከተማና ማእኸል ቱሪስት ማእኸል መስሕብን ኮንፈረንስን እዩ ኣብ ዝሓለፈ ነይሩ ሕዚ እውን ደረጃ ንሱ ነተኣተወ እዩ ዝኸይድ ዘሎ ውሱን ሰላም ዝተረኸበ ብዙሓት ናይ ወፃኢ ፎሬንስ ዝበሃሉ እናገበነይዎ እዮም ዝኸዱ ዘለዉ ማእኸል ናይ ቱሪዝም ምስቲ ምዃኑ እውን ብዙሓት ገዳማት ብዙሓት ቅርስታት ዘለዎ ስለ ዝኾነ ንሃቶም ናብዚ ምንቅስቃስ ዝህልወሉ እዋን ሰፊሕ ናይ ኢኮኖሚ ምንቅስቃስ ኣብቲ ከተማ እዩ ዝፍጠር
ناي كونفرنس ما أخلو زخون الأوان بزحات كابز تحته ناي ليسترو ناي يالو كل هذا الشقة تجميروك صاف زلعلة هوتيل زلوا زنقاس قصة تربح حسل زخون وزي تنابي كان مخادون تنقاداي محبر السبن حد خينو نتنا دالو زخي زلو خنتاتيو نابتا كتما نزوحزو بصحة عدن كالوت وجناتن بصبوت قبل كان متنقاد عوشت إتا كتما زركو هوتيلاتن كالوت ناي نقدي قرباتن استمتعتن واقان مقبار إنا تسرح مخانو اتم مختل كنتيبا كمزي كبلو يابرهرو يوم ولا يكون مسما يقولن زلو هوتيلاتنا نتورست معرفون متشواتيا عداقو اون استغاننا يكونن زتمطاطن ايو كلاي ز ختما زي زامن عداقا قليلكا واغا بموسخ زي كونس بنيش لي كسي بزح من قصاص انتولينا نلوط لي زامن كم نغادو محبرسه كم تختمو نسس لزغونه بزو يزلوطلو زلو تناي زحمت حز تورست بتنور خينات كاتو يميلنا تصبيت ينورنا وحدي كاتو الى نيرنا جنا وقرا بزحات وزاتنياتات يوم زاتو زلو بزحات تمكرتاتون كميلن عدتات كم زحوايون ركبنا بوسن ملكعو بدمر جن اذا ختما زتنابه ناي نقدي سرعه الله كوم يلو تنابيو تحبرت السبسله زخيد تناي كتمانا من قصاص نافتناي قدم تزي تملسه صبوق تصفى انت زي سرح خاون مريحنت كون كانت زي سرح خاون حزبي اينبرن زبل مريحنت تقرارعو زي كونس تطنقيو كخللو زخل كونتات ان تفطر زخيو زليو ግልጋሎት ኣወሃባ ምምሕዳር ከተማ ውቅሮ ዝሓሸ እንተኾነ ግን ድማ ነቲ ተገልጋሊ ዝተኣናገደሉ ሕፅረት ናውትታት ከም ዘለዎም እቶም ሰራሕተኛታት ይዛረቡ ተገልጋሊ ተጉላለሉ ነገር የለን ግን بتزدل መልክዕ ኩሉ ማልኢኻ ይኮን ካን ተقرበሉ ያው ናይ ጽሕፈት መሳርሒ ሕፅረት ኣሎ ኮምፒውተር ከም ትበልካ ብዙሕ ንኦፊስ ላይ ኣውት ንዝኾኑን ማዕመጡን የብልናን እስካብ ወንበር ማለት እዩ ተገልጋሊ መጽስ ሓደ ግዜ ጠጠውና ነስተናግደሉ ኩነታት ይለለና ተገልጋሎት ይወሃብሉ እዩ ግን ዕጓት ይኮንና ናይኮን ንሶም ንሕና ከነገልግሉን ብዙሕ ዘይዓገብና ሉ ኩነታት እዩ ግን ተናኣሰ ግን ቲ ኦፊስ ተኸፊቱ ቲ ሕብረተሰብ ተገልጋሎት ወላ ዘይተማለ ይኾን ግን ይረክብልና ኢና ንሓስብ ከም ቤት ጽሕፈት ዘፈርቅጦ ብዙሕ እንቅፋታት እዩ ዘሎ ዳውነት ተገልጋሊ ዝበዝሕ ማሕበረሰብ ክፋል ማሕበረሰብ ተገልጋሊ ኣብ ዘፈር ቤት ጽሕፈት ዘፈርቅጦ እዩ ተገልጋልታ እዩ ዳኣንቲ ደላይ መስርሕ መሸጥን ዝደሊ ማሕበረሰብ ኣለና ናይ ንግዲ ኩነታት ናይ ነዳዲ ይኹን ኩሉ ዝተሓዘ መስኡ ዝተሓዘ እዩ ዝረዘውት ዘሎ እንቅፋት እዚ እቲ ማሕበረሰብ ሙሉእ ግልጋሎት ከይንሆ እዚ ኣብ ዕድላ መሬት ክፍተት ኣለና ፀገም ኣለና ክነት ካብ ላዕሊ ዝወረደ መምርሒ ወይ ስርዓት ተኸቲዩ ዝኸደ እንትን ከምቲ ናይ ቀደም ዝነበረ ብድሕሪ ኩናት ከምቲ ቀደም ዝነበረ ኣይኮነን ዘሎ ግን ምስ ከንቲባ ተራዳኢ ይኹን ምስ ሓላፊ ቤት ጽሕፈት ተራዳኢ ይኹን وسن عقبت نتو حبرتسب عقبت نمهاب جن جمار الله. أوزي عبيت أجمعات جنا زلون تسير سربانتون أكل نايتي أجمع سلبا خوين زلوا. بتلجيز حراس مريت يقولون إذا أنت سرحتني خوينو زي نقدي يقولون زي صبي أقول لك زي أخذت ورحويت معي يا ورحويت معي إدما بتلنا يكل تشحن عصرت سلسلة عصرت بعدين أي تخفلن يعني عصرت شعات ورحي دمو زي تخفلن زي عويز أجمع الله جزا خرايون بو يوسخ تبع الجزا خرايون كالي توصل زي يقولون السيز حتت من سرحني وصل زي يقولوا من سرحنياتنا أو كم زل عويز أجمع الله يكون بر كاب هزبين تتلويت أي زلوات زبلجين زل على حساب دليتنا اللوا بمسارتون ببجزء نتلقى عنا سرحان يزخيزله محبر سب كتما وقرو عقاوي قلقالوت نخركب أبتا كتما زرع يزلو كفتات سناي من محدار كستخاخلون كفتحون كم زقبا أتوم سرحتنياتات حسابهم يكافلوا يوم. ساخل لو زولون زخل أنا ساخل أنت خينو ويد ما أتوم محور سنا أخل قلقلت كركب له زولو أنت تلين هذا أخل بجت كل خلله سرعة زحلة كاو فدرال جميل سكع كل سكع ورا زلو أخل زخنا بجت سرعة زحلة عدت كل خلله كنا خلله كلاي مسرح مشيت بوتاك فكر خلله هفتة جنة هاي زي كتمك كفلت أنت خين لك كنتي كم توردا وجميل وزلو تتأخر قصلا الوزن الحساب أنا تلحلفه من الأختي أو في الله منقص تجري يكوننا فيدرال منقصتي ناي منقص رحتني مهيا ساعات كخفل اللو أخل قلقالت كوها وتخينون تم حبرسة زداليو حزب نمقلقال نديو تخمال على القبوة نجر لافتنا ينور هيوتو تقلقالن تم قلقالن كمل سلو اللو الحساب لنا كتمازيز العويز أجم ناي ما يسأجم الله ما يبوزح بطا تقول عسكاز مصيه
زغفة أجمع زلوا دماء بزختما ما إيو ما يوصمون وزيوس حون الله أول زيوس حنت آياتون الله سلزي زي حد عويص أجمع سلزلا بقى أنا أطرح فتحينا زين حسب نحن ممكن فتحين غل نوزي حبيت قدبات حبيتي نايسارت صراحتي تصريحه زي منجست فيدرالون بزقب باريو منجست تجرايون وقرب بمتاعات تغير زبل ناي ما يصنعت ناي سمو يصنعت تغيرو كغيروا له زخل منجدي إلا شنا زلنا وزين تتفتح يقول بزح نجار كل وز خليه كل في ساقم ناي زختم أول حنت ما إياه مالتي بخلق درجة خنمس نخل ناي عداقة ما أخل زمن عاوز خنا عداقة يلن زين كلتين كفتح سوارد السنة محرارة وكلونا خيل اللو كلاي صين صروين زخنا فلتك وقريفنا صين محدور زخنا أما حضرة كلونا خيل اللو زي الحساب لنا أب كتما وقرو سناي محدران معسال مز كلهم زملكتهم أكلات تواديدهم كم سرحو تم خطل كنتيبا بمجلاس أزي نمرقات دما منجستي الله يحجز كجبر لهم كم زلوهم ما الأخت محلفهم. تقلاليتنا منجستنا متعرايون بقوانو تفتحوا. ناو النور نحرتم السجن. ندق خيط صبنا عبالنا تملسنا رأسنا نقول له عرس مركوسنا نعبي اللقنات كنفتر لنا إن نحسب. وان أجن لمعات نقول له سلام كل الله. سلام نقول له سلام زو حس منجست غل الله. ناي منجست وان نسرح دما حنتي سلام مرقاقات فتحاوي سرعات منقاسي وزي دما بما عرفت حاولنات ناي لمعات سرح تناون ناي سرح عدل نخفتر ناي مسرح المشيطان بوتا مدلاو مسرح المشيطان نحط رخيو دما جنزب سلازي الله قبرت سنات زخنا درجيتات جنزب لقح ناي ممتشاو سرح تون كسرح انتقيلو كنوزن نخلينا نبر صبح زقن توديو لقح ستوهابا حزب يلن بجكاتن أنتون نزلنا UAIDP بنك عالم زجور زول استواصل يزيون عوي تسفن تحرسه أنا أي زيتو هاون نزل تحاسبون يلن أو جرويتي ندحر أرخي خوين تتلويت الصبح أنا وين كلوات يزبل بتسفازن كاس أزل ختم أيو عب مودعتها كتما وقرو أبز حزي أوان سلاماويتن سرقا عصتان زلوا كتما أيامو كلن كتماتا تقرأون أبزور ياسناي من محدار تأمة تغيرن بمسرح محبر سوق صبق القالوتن خركب كسر حكم زقباع مالختنا أيو